ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኽብርኩም ሰማዕትና ዜና እንሆ። ብቐዳምነት ኣርእስተ ዜና፣ ሆስፒታል ዓሰብ ዝተማልአ ኣገልግሎት ክህብ ብዓቕሚ ሰብን ናውትን ንምድልዳሉ ይስራሕ ከም ዘሎ ተገሊጹ። ሓረስቶተ ሽዕብ ዝራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ኣብ ምምሕዳር ከባቢ ዓድባሪ ብክራማት ዝተበላሸወ ናይ ሓመድ ጽርግያ ብወፈራ ተጸጊኑ። ሓይሊ ባሕሊ ሩስያ መርከብ ውግእ ኣሜሪካ ማያዊ ግዛኣት ሃገሩ ከም ዝተሓሰት ከሲሱ። ኣህጉራውያን ለገስቲ ንኣፍጋኒስታን 13 ቢልዮን ዶላር ሰብኣዊ ደገፍ ክገብራ ተመባጺዐን። ዜና ብዝርዝር። ሆስፒታል ዓሰብ ዝተማልአን ዝሓሸን ኣገልግሎት ክህብ ምእንቲ ብዓቕሚ ሰብን ናውትን ምድልዳሉ ይስራሕ ከም ዘሎ ሜዲካል ዳይረክተር ናይቲ ሆስፒታል ዶክተር ሄኖክ የማን ሓቢሩ። ቁፅሪ ዶክተራት ብ50 ሚእታዊት፣ ሓፈሻዊ ቁፅሪ ካልኦት ሞያውያን ጥዕና ድማ ብ48 ሚእታዊት ከም ዝዓበየ ዝገለጸ ዶክተር ሄኖክ እዚ ኣብ ስሉጥነትን ኣድማዕነትን ዝውሃብ ኣገልግሎት ዓብዪ ኣስተዋጽኦ ከም ዘለዎ ኣብሪሁ። ተርእዮ ተመሓላለፍቲ ሕማማት ትሑት ምህላው ሎሚ ዓመት ካብ ዝተለገሰ ደም ድማ እቲ 9 ሚእታዊት ብወለንታውያን ዝተለገሰ ምዃኑ ብምግላጽ ነዚ ንምድንፋዕ ዝካየድ ቆስቆሳት ብዝሓየለ ከም ዝድፋአሉ ኣፍሊጡ። ሜዲካል ዳይረክተር ሆስፒታል ዓሰበ ዶክተር ሄኖክ የማነ ኣብ መወዳእታ ኣብቲ ዞባ ተርእዮ ነድሪ ጸላም ከብዲ ልዑል ከም ዘሎ ኣፍልጦ ህዝቢ ኣብቲ ሕማም ከዓ ብኣንጻሩ ትሑት ምዃኑ ብምግላጽ ተርእዮ እቲ ሕማም ንምንካይን ኣፍልጦ ህዝቢ ኣብቲ ሕማም ንምዕባይን ክሰርሑ ምዃኖም ገሊጹ። ኣብቲ ሆስፒታል ሓላፊ ኣገልግሎት ላቦራቶሪ ነርስ ዓሊ ዓብዲ ቦጎኑ ምትእትታው ዲጂታላዊ ናውትን ኣገልግሎትን ኣብ ኣሳልጦን ብቕዓትን ዝካየድ ንጥፈታት ኣድማዕ ውፅኢት ከም ዘለዎ ኣብሪሁ። ሆስፒታል ዓሰብ ክፍልታት መጥባሕቲ፣ መዋልዳን ክንክን ህፃናትን ውሽጣዊ ሕማማትን ዘለዎ ኮይኑ ሕክምና ስንን ዓይንን ከምኡ እውን ፊዚዮተራፒን ራጅን ዘጠቓልል ደገፍቲ ኣገልግሎታት ከም ዘለዎ ብተወሳኺ ተሓቢሩ። ሓረስቶት ምዝዞባ ሽዕብ ካብ ከበሳ ዝወረዱ ሓይዝ ብግቡእ ናብ ግራውቶም ብምእላይ ብዘካይድዎ ዘለዉ ፃዕሪ ዝራእቶም ኣብ ፅቡቅ ደረጃ ከም ዝርከብ ገሊፆም። ንሳቶም ንኤሪ ናብ ዝሃብዎ ሓበሬታ ኣብ ዝሓለፈ ክራማት ዝወረደዎ ሓይዝ ሓይሊ ስለ ዝነበሮ ዝበዝሐ ዓግማትን መእለይዎ ሓይዝን ብምስባሩ ግራውቶም ሓደጋ ፍግረ መሬት ከም ዘጋጥሞ ብዓቕሞም ብዝገበርዎ ናይ ምፍዋስ ስራሕ ድማ ኣስታት 3725 ሄክታር መሬት ጥራይ ከም ዝሰተ ኣብሪሆም። ፍግረ መሬት ንምፍዋስ ዓመት ምሉእ ማይን ሓመድን ናይ ምዕቃብ ሓያል ንጥፈታት ከም ዘካይዱ ዝሓበሩቶም ሓረስቶት ናይ ለዘበን ክራማት ባሕሪ ትስፉ ብምዃኑ እቶታውነቶም ንምብራኽ ኣበርቲዖም ይሰርሑ ከም ዘለዉ ብምግላጽ ብውሓይ ዝተሃሲ ዘሎ መሬት ልዕሊ ዓቕሞም ስለ ዝኾነ ናይ ማሽነሪ ሓገዝ ሓቲቶም። ኣብ ንዞባ ሽዕብ ብክራማት ከበሳን ባሕርን ዝሰቲ ልዕሊ 7,000 ሄክታር ናይ ሕርሻ መሬት ከም ዘሎ ሰነዳት ምምሕዳርቲ ንኡስ ዞባ የነጽሩ። ኣብ ከተማ መንደፈራ ምምሕዳር ከባቢ ዓድባሪ ብዝናብ ተበላሽዩ ንተሽከርከርትን ኣጋርን ኣፀጋሚ ኮይኑ ዝፀንሐ ናይ ሓመድ ፅርግያ ብወፈራ ተጸጊኑ። ነቲ ወፈራ ንምዕዋት ነበርቲ ዓቕምታቶም ኣዋሂዶም ከም ዝተሳተፉ እቲ ዝረኸብናይ ሓበሬታ ነፂሩ። ኣመሓዳሪት እቲ ምምሕዳር ከባቢ ወይዘሮ ትዕግስቲ ኤልያስ ኣብ ዝሃበቱ ሓበሬታ ሎሚ ዓመት ብዝነበረ ክራማት መብዛሕትኡ መራኸቢ መስመራት ስለ ዝተበላሸወ ንምፅጋኑ ብውህደት ከም ዝነጥፉ ገሊፃ። ኣብ ምምሕዳር ንፅባ መንደፈራ ሓላፊ ማሕበራዊ ኣገልግሎት ኣቶ ሰለሞን ርስቶም ብወገኑ ነበርቲ ምምሕዳር ከባቢ ዓድባርን ዝወሰድዎ ተበግሶ ብምምጓስ እቲ ንኡስ ዞባ ነቲ ጸገም ተገንዚቡ ናይ ማሽነሪ ደገፍ ከም ዝገበረሎም ሓቢሩ። እዚ ድምፂ ሓፋሽ ኤርትራ እዩ። ሓይሊ ባሕሪ ሩስያ መርከብ ውግእ ኣሜሪካ ማያዊ ግዛኣት ሃገሩ ከም ዝተሓሰት ከሲሱ። ነቲ ምስ ማያዊ ግዛኣት ጃፓን ኣብ ዘዳውብ ከባቢ ዝተኻየደ ምንቅስቃስ ተኽታኺ ክብል ዝገለጸ ሓይሊ ባሕሪ ሩስያ ሃገሩ ዕሽሽ ኢላ ከም ዘይተሓልፎ ኣጠንቂቑሎ። ይኹን እምበር ሓይሊ ባሕሪ ኣሜሪካ መርከብ ሃገሩ ማያዊ ግዛኣት ሩስያ ከም ዘይተሓሰተ ብምግላጽ ነቲ ክስ ነጺግዎ ኣሎ። እዚ ሓድሽ ወተሃደራዊ ምዕባለታት ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው ከጋድዶ ከም ዝኽእል ተንተንቲ ይእምቱ። ሩስያ ነፈርቲ ውግእ ኣሜሪካ ንክልል ኣየራ ብተደጋጋሚ ከም ዝጥሕሳ ክትከስስ ምጽንሓ ዝፍለጥ እዩ።
ኣህጉራውያን ለገስቲ ንኣፍጋኒስታን 12 ቢልዮን ዶላር ሰብኣዊ ደገፍ ክገብራ ተመባጺዐን። እዚ ኣብ ውሽጢ 4 ዓመታት ዝወሃብ ደገፍ መንግስቲ ኣፍጋኒስታን ቅልውላው ሃገሩ ብሰላም ንምዕራፍ ይካየድ ንዘሎ ዲፕሎማስያዊ ጻዕሪ ንምውሓስ ክሰርሕ ቅድመ ኩነት ዘለዎ እዩ። ይኹን እምበር እቲ መብጽዓ ምስቲ ኣብ ኣፍጋኒስታን ተፈጢሩ ዘሎ ማሕበረ ቁጠባዊ ቅልውላው ክንጻጸር እንከሎ ዝጥቀስ ፍታሕ ከምጽእ ከም ዘይክእል ምስ ኩነታት እቲ ሃገር ቅርበት ዘለዎም ወገናት ይገልጹ። ኣብ ኣፍጋኒስታን ኣብ 2001 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ብዝተፈጥረ ጸጥታዊ ቅልውላው ሚልዮናት ዜጋታት ተጸበይቲ ረድኤት ኮይኖም ከም ዘለዉ ጸብጻባት ይሕብሩ። ነቲ ቅልውላው ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕርታት ኣተባብዐ ከም ዘይኮነ ናይ ቀረባ ተዓዘብቲ ይገልጹ። ብኻልእ ወገን ድማ ቅድሚ ሳልስቲ ኣብ ማእከላይ ሸነኽቲ ሃገር ብዝተካየደ መጥቃዕቲ ቦምብ ብውሕዱ 14 ሰባት ከም ዝተቐትሉ ካብቲ ከባቢ ዝተፈንወ ዜና ረድዩ። በቲ ፍጻሜ 45 ካልኦት ከም ዝቆሰሉ ሰብ መዝ ኣፍጋኒስታን ሓቢሮም። ዝኸበርኩም ሰማዕትና ዜና ቅድሚ ፍጻሜ ኣርእስታት ክደግመልኩም። ሆስፒታል ዓሰብ ዝተማል ኣገልግሎት ክህብ ብዓቕሚ ሰብን ናውትን ንምድልዳሉ ይስራሕ ኣሎ። ሓረስቶት ሽዕብ ዝራእቶም ኣብ ፅቡቅ ደረጃ ከም ዝርከብ ገሊፆም። ኣብ ምምሕዳር ከባቢ ዓድባሪ ብክራማት ዝተፈላሸወ ናይ ሓመድ ጽርግያ ብወፈራ ተጸጊኑ። ሓይሊ ባሕሪ ሩስያ መርከብ ውግእ ኣሜሪካ ማያዊ ግዛኣት ሃገሩ ከም ዝተሓሰት ከሲሱ። ኣህጉራውያን ለገስቲ ንኣፍጋኒስታን 12 ቢልዮን ዶላር ሰብኣዊ ደገፍ ክገብራ ተመባጺዐን። ዜና በዚህ ይፍጸም።